استديو السلام كما تخونوا كبرات تخاتلتي زمدب نلومي 28 سنة 2025 قدام قطرن بقر بريزيدنت من محدار كل أمحارة نبرن ناي حجي بريزيدنت بيت مخري فدرشين إثيوبيان زخونة أغنيه تشاغر أب أفموت كم زركب زوز حابريتان أبتان مراحت مكاين هلكيت بمئنقات بيرمودا تريانجل استغيرت كبابي كل الأمحارة لومون جاملاو هلكيت مقت أمون أب مونغو رواندان ديمقراسيا ريبابليك كونغو سممع سلام بصحن كمون إيران أب وان كينات مس إسرائيل نايستقتلو سوسا مراحتن نيكلوراو ساينتيستن سنة سرعات كوري تكايد كمزلا زبلن كالوتن زيناتات حيزلكم مسئلكم كسام موداتا مسايسانيحهم كتكاتاتولو بخبري يعدم بريزيدنت من محدار كل الأمحارة نبرن ناي حجي بريزيدنت بيت مخري فدرشين إثيوبيان زخونة أغنيه تشاغر أبز حلف صومون بزاقات محادقة هليكوبتر كبير قدات كم زبوصحو تحبيرم كم زفلت أبز حلف قربا معالتات أب كل الأمحارة فولي بوتا غورغورا لعلوات سب سلطان منغست إثيوبيا سعينا من باراز تحبر هليكوبتر محمشاشا زذكر كوينم أبوشتا كابزنوبور حلفتي حاد أغنيه تشاغر بتي زاقات مكبير حادقة أب أفموت مهلاو يحبرم اتي أب وان كوينات تقراي بريزيدنت كل الأمحارة بمخان هزبتا كل الانصار هزب تقراي كل عالب مقسقواس أب مونغو هزبتا تقراينا محران سألن متفنان كتكل لعول ترى مصواتو زمسكرلو أغنيهم أبز حجوان أب هوسبيتال كفل صنوع مكتتال كم زركب يوم اتو منشتات غليصهم يت ألات اسكالت أفاق زيدرس كذي بوالا رفتي لنا يهزب يملا إثيوبيا حزب طلات ነው يهزب ኦሮሞ طلات ነው يهزب ያፋሩ طلات ነው የጋምቤላ طلات ነው የሶማሌው طلات ነው ስለሆነም በጀመርነው ልክ ይሄን ኃይል እጅግ በጀግንነት መንፈስ ልንፋለመው ይገባል ማለት ነው كل الأمحارة نزحلفو كل التعامتات بقونص عطوقات فانون حيلتات ستان زحمس زلو كل الكوينو نبرتي وفيرون بسلام زي أطولو كونتات تفتير اللهم نزي سعيبو دما أبت كلل زي حقاو مقتلتي مأسرتن مجويتن بسفيحو كمز فسم تتابغتي سواو مسلات يقلصم أبزو صومن أبزوبا معراب قندر بستفز ممتقعتي بوحد وعسرت شديشت مرحت مكاين كوقتولون كاللوون كوزرم زي تفلت دما كم زتجاويو من محدار تكبابن محبر مرحت مكاينن قليصام أبتي فوليسومو مكا بزبل زفلت أب وردا متما عسرت شديشت سنة كلتشن عسرت شوعاتن عامة مرت قئس كباب ساعات حموشتن فرقان أقامشات بعطوات كمان بستفز ممتقعتي نوصها تسافرتن مرحت مكاينن كم زتقتلو من محدار تكبابي قليصام مبزحاتو أمتهم زماتو كابي جبوتي زمناو دقع زقوا عزون بحيلتات ستا تعجبهم زنبور مرحتي ناي صعنت مكاين مخانو من تحبيرم بزعبات متقعت زملكات زرزر مجلس زوصي من محدار تزوبام نت متقعتي قبل على حيلتات مكل خالن حيلتات ستان كونيل كان أقدمو زتتل منكبل كسيسم زاقيت أتوم بتمتقعتي زتخصصو عطوقات حلافنتاي وصدن ويدما ملاشي هاونالو زبالة اتم محدار أتوم آخر ارتزبالو من ننوح عامتات نتكبابي ربي شوميلو زخصصو من عطوقات كمانت كساد حيزوم متقعتي كم زخفتو قليصم أتوم عطوقات دحر الزفصامة دحر حادة معالتون بتماساسالي قبل الحيلتات سطتا منغستي تماساسال متقعتي كم زكايدو اتم محدار زوبا أفليتوم أتوم عطوقات دحر الزفصامة دحر حادة معالتون بتماساسالي قبل الحيلتات سطتا منغستي تماساسال متقعتي كم زكايدو اتم محدار زوبا أفليتوم حلاف محبر مرحت عبيت مكاين تانا نبيبسي أمحارنيا أبزهب حبريتام تمسمر كل جزية مرحت مكاين زيج ويلو زقتلولن كم وز سرقلن بوتا كم زخونة يزارب وتم العلو داب زلوم زبلوم عطوقات أب تكبابي أب سلست كبابيتات نمرحت مكاين علامة يقبرو كم زلوو حبيرم تي إثيوبيا من السودان زراخبن نتهاجر كند مسمر نقد زخونة
ዝኾነን መንገዲ መተማም ንመራሕቲ መካይን ሓደገኛ ቦታ ኮይኑ ከም ዝቐነየን ንክልተ ኣዋርሕቲ ዓጽዩ ከም ዝጸንሐን እውን ገሊጾም ምምሕዳር ዞባ ምዕራብ ጎንደር እቶም ዕጡቋት ነቶም መራሕቲ መካይን ካብ መካይኖም ክወጹ ከለዎ ብጭካነ ከም ዝቐተልዎም ገሊጾም ካብቶም ዝሞቱ ሓደ በዓል ሓዳር ኣቦ ሰለስተ ቆልዑ ዝኾነ ሰሎሞን ሙሳ ዝተባህለ መራሒ ናይ ጽዕነት መኪና ከም ዝርከብ ሓደ ኣባል ስድራ ቤት ንቢቢሲ ሓቢሩሎም ብዛዕባ ድሕነቱ ስክፍታ ነይሩና ንሱ እውን እቲ ኩነታት ጽቡቕ ከም ዘይኮነ ኣቐዲሙ ተዛሪቡ ነይሮም ብሰንኪ ስራሕን ናብራን ጥራይ ከይዱም መራሒ ስድራ ስለ ዝኾነ ኣቦ ቆልዒኡ ይብል ብመሰረት ካብቲ ማሕበር ዝተረኸበ ሓበሬታ ቁጽሮም ዘይተፈልጠ መራሕቲ መካይን እውን ጅሆ ተታሒዞም ከም ዘለዉ ክፍለጥ ተኻኢሉሎም እቲ ዞባ ኣብ ዘውፅኦ መግለጺ 16 መራሕቲ መካይን ከም ዝሞቱ ኣፍሊጡ ዘሎ ብረቡዕ ካብቲ ከባቢ ዝወፀ ካልእ ሓበሬታ ግና ቁጽሪ ምውታት 21 ምዃኖምን ጠንቅሞቶም ድማ ኣብ መንጎ ኣባላት ጸጥታ ፌደራል መንግስትን ዕጡቋት ፋኖን ብዝተኻየደ ጎንፂ ምዃኑ ተሓቢሩ ነይሩ ሩዋንዳን ዲሞክራሲያዊት ሪፐብሊክ ኮንጎን ነዊሕ ትጽቢት ዝተገብረሉ ውዕል ሰላም ትማሊ ኣብ ዋሽንግተን ተፈራሪመን እዚ ውዕል ሰላም ነተን 10ታት ዓመታት ክተፈናና ዝጸንሐ ጎረባብቲ ሃገራት ዘቀራርብን ንኣሜሪካ ከዓ ኣብ ዲሞክራሲያዊት ሪፐብሊክ ኮንጎ ዕደና ከተካይድ ዝኽእላኒ ተባሂሉ ተገሊጹሎም እቲ ውዕል ነቶም ኣብ ምብራቕ ኮንጎ ኮይኖም ዕጥቃዊ ቃልሲ ዘካይዱ ዘለዉ ዕጡቋት ከይተፋነኖም ዕጥቆም ክፈትሑን ክዋሃዱን እውን ዝጠልብ እዩ ቅድሚ ሕጂ ኣብቲ ዞባ ሰላም ንምስፋንን ውዕል ሰላም ንምፍራራምን ክግበር ዝጸንሐ ፈተነታት ክፈሽል እዩ ጸኒሑ ፕሬዚደንታት ኣሜሪካን ዲሞክራሲያዊት ሪፐብሊክ ኮንጎን ነቲ ውዕል ኣዝዩ ዓብዪ ናይ ወለዶታት ዓወት ክብሉ ገሊጾም ኣለዉ ፕሬዚደንት ኣሜሪካ ዶናልድ ትራምፕ ትማል ዓርቢ ሎሚ ዕንወትን ግጭትን መወዳእቱ ኮይኑሎም እቲ መላእ ዞባ ከዓ ሓድሽ ምዕራፍ ተስፋን ዕድላትን ተፈጢሩሎ ክብል ገሊጾም እቶም ወከልቲ ክልቲአን ሃገራት ብምክትል ፕሬዚደንት ቬዲ ቫንስን ሚኒስትር ወፃኢ ጉዳያት ማርክ ሩቢን ተሰኒዮም ንትራምፕ ኣብ ቤት ጽሕፈቱ ኣብ ዝረኸብሉ ዶናልድ ትራምፕ ነቲ ውዕል ክቡር ዓወት ብምባል ገሊጽዎም ትራምፕ ኣብቲ ኣቐዲሙ ቦቶም ዝምልከቶም ልኡኻ ዝተኸተመ ውዕል ሰላም ፌርሙኡ ቅድሚ ምውሳኹም እዚ ዓብዪ ስርሕቲ ብምባል ናድኡ ገሊጹሎም እዩ እቲ ስምምዕ ብሚኒስትራት ጉዳያት ወፃኢ ኮንጎን ሩዋንዳን ከምኡውን ሚኒስትር ጉዳያት ወፃኢ ኣሜሪካ እዩ ተፈሪሞም ኣብ ኢራን ምስ እስራኤል ኣብ ዝተኻየደ ግጭት 12 መዓልታት ንዝሞቱ ወተሃደራዊ ኣዘዝቲ ኒውክሌራዊ ሳይንቲስትን ዝርከብዎም ኣስታት ሱሳ ሰባት ሃገራዊ ስነ ስርዓት ቀብሪ ይካየድ ኣሎ ስእሊ ዝሞቱ ኣዘዝቲ ዝሓዙ ኣሽሓት ሰባት ኣብ ማእከል ቴህራን ኣብ ጥቓ ኣደባባይ ኢንገላብ ነቲ ብባንዴራ ኢራን ዝተሸፈኑ ሳንዱቕ ሬሳታት ዓጅቦሞ ይረኣዩ እቲ ግጭት ኣብ መጀመርታ ናይዚ ሰሙን ብተኹሲ ደው ምባል ዝተዛዘመ ኮይኑ ኣሜሪካ ኣብ ኢራን ዝርከቡ ወሰንቲ ኒውክሌራዊ ቦታታት ብቦምባታት ብምድብዳብ ብቐጥታ ምስታፋ ዝፍለጥ እዮም ካብቶም ዝተቆትሉ ኣብ ኢራን ዝለዓለ ደረጃ ዘለዎ ወተሃደራዊ መኮነን ሓለቓ ስታፍ ዕጡቕ ሓይልታት ኢራን ዝነበረ መሐመድ ባገሪ ይርከብዎም ጸሊም ክዳን ዝተኸድኑ ሓያል ኢራናውያን ስእሊ ናይቶም ዝተቆትሉ ሓለፍትን ባንዴራ ኢራንን ሒዞም ንእስራኤልን ኣሜሪካን ዝኹንን ንመንግስቶም ዘለዎም ደገፍ ዝገልጽ ጭርሖታት ሒዞም ነቲ ሬሳታት ኣሰንዮሞም ካብቶም ሎሚ ቀዳም ስነ ስርዓት ቀብሩ ዝተፈጸመሎም ዋና ኣዛዛ ሓለዋ እስላማዊ ሰውራ ሑሴን ሰላሚ ከምውን ከም በዓል መሐመድ መህዲ ቴህራንቺ ዝኣመሰሎም ሓያለ ተመራመርቲ ኒውክሌር ይርከብዎም ፕሬዚደንት ኣሜሪካ ዶናልድ ትራምፕ ዳግማይ ንኢራን ምድብዳብ ዝብል ሓሳብ ካብ ጣውላ ዘይተላዓለ ሕርያ ኢሉ ድሕሪ ምግላጺኡ እዚ ሃገራዊ ስነ ስርዓት ቀብሪ ዝካየድ ዘሎ ትራምፕ ብዓርቢ ኣብ ዋይት ሃውስ ኣብ ዝሃቦ ጋዜጣዊ መግለጺ ብጋዜጠኛ ቢቢሲ ኖሚያ ኢክባል ንዝቐረበሉ ሕቶ እንክምልስ ስለያ ኣሜሪካ ኢራን ዩራኒየም ክሳብ ተሓሳስብ ደረጃ ከተህብትም ከም ትኽእል ተዳኣደምዲሞም ብዘይ ሕቶ ነታ ሃገር ከጥቃዕ ምዃኑ ገሊጾም ትራምፕ ብተወሳኺ ኣብቲ ጋዜጣዊ መግለጺ ንኣያቶላህ ዓሊ ካሜናይ ካብ ሞት ከም ዘድሓኖ ገሊጾም ትራምፕ ኣብ ዝሃቦ ሓበሬታ ላዕለዋይ መራሒ እስላማዊ ሓለዋ ሰውራ ኢራን ካሜኒ ኣበይ ከም ዝተዓቆበ ብልክዕ ንፈልጥ ነርና ኢና እስራኤል ወይ ዕጡቓት ሓይልታት ኣሜሪካ ክቆትልዎ ግን ኣይፈቐድኩሎምን ካብ ኣዝዩ ጽዩ
ግዙፍን ዘሐፍርን ሞት አድሕነዮ ብምባል ኣብቲ ባዕሉ ዝውንኖ ትሩዝ ዝተሰመየ ማሕበራዊ ሚድያ የቀኒለይ ፕሬዚደንት ትራምፕ ብምባል ንገዛ ርእሱ ኣመስጊኖም ሚኒስተር ጉዳያት ወፃኢ ኢራን ዓባስ ኣራግቺ ድማ ትራምፕ ብዛዕባ ንኣያቶላህ ዓሊ ኻሜኒ ዘየድል ርእቶታት ካብ መሃብ ክቁጠብ ኣተሓሳሲቦም ትራምፕ ብዛዕባ ውዕላት ዝግደስ እንተኮይኑ ብዛዕባ መራሒ ኣያቶላህ ዓሊ ካሜኒ ዘይቅቡልን ዘይእዱብን ቃላት ካብ ምጥቃም ክቁጠብ ኣለዎ ብምባል ኣብ ኤክስ ጽሒፎም እዚ ሓያል ህዝቢ ኢራን እስራኤል ወላ ሓንቲ ክትገብር ከም ዘይትኽእልን ብዘይካ ኣቦይላ ናብ ኣሜሪካ ብምጥራዕ ካብ ሚሳይላትና ክትከላኸል ምፍታን ዓቕሚ ከም ዘይብላ ንዓለም ኣርእይዋ ኣይክብል ድማ ሚኒስተር ጉዳያት ወፃኢ ኢራን ዝኾነ ኣራግቺ ኣብ ልዕሊ ኻሜኒ ዘለዎ ናእዳ ገሊጹ